መምሕዳራት ከተማ ሽወደን ብዘይ መሰነይታ ካብ ዩክሬን ዝሃድሙ ዘለዉ ስደተኛታት ቆልዑ ንምቕባል ምድላዋት ይገብራ ከም ዘለዋ ተፈሊጡ። ፕረሲደንት ዩክሬን ቮሎዲሚር ዘለንስኪ ንባይቶ ሽወደን መደረ ብምስማዕ ንሽወደንን ደገፋን ኣመስጊኑ። ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 25 መጋቢት 2022 ዝተዳለወ መሰናድኦ ዜና ቀንዲ ኣርእስታቱ ብምቕዳም ከቕርበልኩም እየ። ምስ ኩሎም ኣብ ስቱድዮ ዘለዉ መሳርሕትና ምሳና ክፀንሑ ዝዕድመኩም መሓር ብርሃሜ ድሕሪ ዝመሰጋገሪ ነዞም ሰማዕኹሞም ኣርእስትን ካልኦን ዘጣመረ ናይ ዜና መሰናድኦ ከቕርበልኩም እየ። ምሳና ፅንሑ። ሰናይ ምክትታል። ኣብ ኩለን መምሕዳራት ከተማታትን ሽወደን ብዘይ መሰናይታ ካብ ዩክሬን ዝሃድሙ ዘለዉ ቆልዑ ንምቕባል ምድላዋት ይግበር ከም ዘለዎ መንግስቲ ሓቢሩ። ኤጀንሲ ስደተኛታት ሽወደን ክሳብ መወዳእታ ወርሒ ሰነ ኣስታት 6,000 ዝኾኑ ቆልዑ ብዘይ ወለዶም ወይ ከዓ ምዕበይቲ ክመፁ ከም ዝኽእሉ ከም ዝግመት ዝሓበረ ኮይኑ ነዚ ንምግባር ኩለን መምሕዳራትን ዞባታትን ንምቕባል ናይዞም ቆልዑ ምድላዋት ከም ዝገበራ ክፍለጥ ተኻኢሉ ኣሎ። ኩሎም እዞም ብዘይ ጠዋሪ ናብ ሽወደን ዝመፁ ቆልዑ ምስ ሰብ መዚ ዝህልዎም ጉዳያት ንኽውዳኣሎም ትምህርቶም ዝቕፅሉሉን መንገድን መፅለልን መሰረታዊ ካልኦት ነገራት ዘድልይዎም ነገራትን ክቕረብ መንግስቲ ፍሉይ ባጀት ሰሊዑ ከም ዘለዉ ነቲ ማዕከን ዜና ሓቢሩ ኣሎ። እዚ ከምዚ ኢሉ እንከሎ ኢሚግሬሽን ሽወደን ንኩሎም ካብ ዩክሬን ዝመፁ ዘለዉ ዜጋታት ግዝያዊ ዝኾነ ናይ መንበሪ ፍቓድ ይህቦም ከም ዘለዉ ክፍለጥ ተኻኢሉ ኣሎ። ትማሊ ሐሙስ ፕረሲደንት ዩክሬን ቮሎዲሚር ዘለንስኪ ንባይቶ ሽወደን መደረ ከም ዘስምዐን እዚ ኣብ ሰዓታት ቅድሚ ቀትሪ ዝተዋሃበ መደረ ሽወደንን መንግስታን ኣብ ጉዳይ ዩክሬናውያን ንዘርኣየቶ ኩሉ መዳያዊ ደገፍ ኣመስጊኑ ኣሎ። እቲ ፕረሲደንት ነታ ብሰማያውን ብጫን ዝሕብረን ባንዴራታት ዝያዳ ዝመሳሰላ ሃገረ ዩክሬንን ሽወደንን ኣብዚ ኣሸጋሪ ሃገሩ እትሓልፎ ዘላ ዓብ ፀገም ሽወደን ዝሃበቶን እትህቦ ዘላ ደገፍ ኣመስጊኑ ኣሎ። ብዘይካዚ ሩስያ ኣብ ልዕሊ ሃገረ ሽወደን ብፍላይ ከዓ ኣብ ዞባ ጎትላንድ ከተካይዶ ተሓስብ ዘላ ወታደራዊ ስርሒታት ብዝምልከት እውን ንባይቶ ሽወደን ዝርዝር ሓበሬታ ከም ዝሃበ ክፍለጥ ተኻኢሉ ኣሎ። ካብ ምጅማር ወራር ሩስያ ኣብ ልዕሊ ዩክሬን ኣትሒዙ ዘለንስኪ ንባይቶ ኤውሮፓዊ ሕብረት፣ ባይቶ ብሪጣንያ፣ ኣሜሪካን ሓዊስካ ኣብ ቅድሚ ብርክት ዝበላ ባይቶታት ሃገራት ኣውሮፓን ካልኦት ሃገራትን መደረ ምግባሩ ዝዝከር እዩ። ኣባላት ኮሚቴ ምክልኻል ባይቶ ንኣተሓዛ መንግስታዊ ፀጥታ ወይ ከዓ ሰንትራል አይቲ ነቒፎም። ንሳቶም ነዚ ዝነቐፉ ሬድዮ ሽወደን ኣድራሻታት ኢሜይል ኣካላት መንግስቲ ክስናዕ ከም ዝኽእል ናይ ሚኒስትሪ ምክልኻል ዝመስል ስናዕ መልእኽቲ ወይ ከዓ ኢሜይል ክልኣኽ ከም ዝኽእልን ድሕሪ ምግላፆም ምዃኑ እቲ ዘብፃብ ኣረጋጊፁ ኣለዎም። እታ ሃገራዊት ሬድዮ ብዝሓለፈ ወርሒ ታሕሳስ ኣብያተ ፅሕፈት መንግስቲ ካብ ሰንዓ ናይ ሓሶት ኢሜይላት ዝከላኸል ውሑስ ኣገባብ ከም ዘይብለን ከም ዘቃልዐት ዝዝከር እዩ። እዚ ፍጹም ተቐባልነት ዘይብሉ ሚኒስትሪ ምክልኻል መጀመርታ ገዛእ ቤቱ ብስርዓት ክከላኸል ከድልዮ ምዃኑን ክብል ኣባል ክርስቲያን ዴሞክራት ሚካኤል ኦስካርሰን ከም ዝሓበረ እውን ክፍለጥ ተኻኢሉ ኣሎ። ዝሓለፈ ሰሙን ኣብ ስቶቭነር ኣብ 2 ሰባት ፈተነ ቅትለት ዝፈጸሙ ብጠቕላላ 5 ሰባት ኣብ ትሕቲ ቀይዲ ኣትዮም ከም ዘለዉ ፖሊስ ሓቢሩ ኣሎ። ሓደ ካብዞም ግዳያት ብስሕለት ብዝወረዶ ከቢድ መቑሰልቲ ኣብ ሆስፒታል ክእለን ከሎ እቲ ካልኣይ ግን ፍኹስ ዝበለ መውጋእቲ ጥራይ ስለ ዘጋጠሞ ኣብ ክፍሊ ህፁፅ ረድኤት ሕክምና ይግበረሉ ከም ዘሎ ተሓቢሩ። ዝሓለፈ ዓርቢ ወዲ 17 ዓመት መንእሰይ ብቐዳም ድማ ካልእ ሰብ ክተሓዝ እንከለዉ ትማል ድማ 3 መንእሰያት ብጠቕላላ 5 መንእሰያት ምስ ዝፈተነ ቅትለት ብዝተሓሓዝ ኣብ ትሕቲ ቀይዲ ኣትዮም ከም ዘለዉ ካናል 2 ዝተባህለ ናይ ኖርዌይ ቴሌቭዥን ፀብፂቡ ኣሎ። ጠበቃ ፖሊስ ካሪ ኪሪኮን ንካናል 2 ብዝሃቦ ሓበሬታ እዞም መንእሰያት
ነዚ ገበን ንምፍጻም ስሕለት ከም ተጠቕሙ ፖሊስ ምስ ዝገበን ዝተተሓሓዙ ኣገደስቲ ነገራት ከም ዝረኸበ እውን ወሲኹ ከም ዝገለጸ ተሓቢሩ። እዚ ገበን ስለምንታይ ፈጺሞም ንምግላጽ ግዜ እኳ እንተዘይኣኸለ እዞም ሰባት ፈጺሞም ዘይፋለጡ ዘይምንባሮም ግን ከነጣልል ክኢልና ኣለና ኢሉ ኣሎ እቲ በዓል መዚ ናይ ፖሊስ ኖርዌይ። መዚ ብምትእስሳር ኣኽባር ሕጊ ነቲ ጉዳይ ከጻርዮ ምዃኑን ናብ ቤት ፍርዲ ክምርሓሉ ዝኽእል መስርሕ ከም ዝጅመርን እቲ ዜና ወሲኹ ጸብጺቡ። ትከታተልዎ ዘለኹም ሃርሞኒ ሚድያ እዩ። ድሕሪ ሓፂር ጸብጻብ ኩነታት ኣየር ዝሰሙንን ካልኦት መዋዓውዕን ናብ ሓፀርቲ ዜናታት ከሰጋግረኩም እየ። ምሳና ጽንሑ። ኣብ ወደባዊት ከተማ ዩክሬን ኬርሶን ሓይልታት ሩስያ ካብ ዝሕዝዋ ልዕሊ 2 ሰሙንታት ኣቕፂሩ ከም ዘሎን ኣብዛ ከተማ ዝርከቡ ኣስታት 100 ኣፍሪቃውያን ተማሃሮ ድማ ካብታ ከተማ ንምውፃእ ሓገዝ ንኽግበረሎም ይምሕፀኑ ከም ዘለዉ ኣገልግሎት ዜና ቢቢሲ ሓቢሩ። ንመዓልታት ኣብ ዩኒቨርሲቲ ኣብ ትሕቲ መሬት ኣብ ዝተሃነፁ መጽንሒ ቦታታት ተሓቢኦም ዝጸንሑ ከም ዝኾኑን እዚኦም እንትርፎ ዛሕልን መውዓይ ወይ ሙቐት ዘይብሎም መድሃኒት ብቐረባ ንምርካብ ኣጸጋምን ከም ዝኾኑን ክፍለጥ ተኻኢሉ ኣሎ። ኣብታ ከተማ ዝርከቡ ተማሃሮ ይንገላትዑን ምህላዎም ዝገለጸ እቲ ሓበሬታ ንቢቢሲ ዝሃበ ሓደ ተማሃራይ ክሳብ ሕጂ ኣዝዩ ዘሰንብድ ድምፂ ተኹሲ ከም ዝሰምዑ ተዛሪቡ ኣሎ። ድምፂ ቦምባን ወታደራዊ ነፈርትን እውን ከም ዝርብሾም እቶም ተማሃሮ ዘስምዕዎ ድምፂ ሓይልታት ሩስያ ንኸባቢታት ደቡብ ምዕራብ ዩክሬን ንምቁፅጻር ዝገበርዎ ውግእ ክኸውን ይኽእል እዩ ብምባል ሓቢሩ ኣሎ። ምስፋሕ ሩስያ ዝቃወሙ ሰባት ድማ ኣብ ልዕሊ ሓይልታት ሩስያ ይትኩሱ ከም ዘለውን መንግስቲ ናይጀርያ ግን ግዜ ከይወሰደ ካብቲ ሃገር ንኸውፅኦም ዝበዝሑ ናይጀርያውያን ተማሃሮ ይሓቱ ከም ዘለዉ እውን ክፍለጥ ተኻኢሉ ኣሎ። ኣብ ሽወደን ብኤሌክትሪክ ዝሰርሓ መካይን ናይ መጸበይ ግዜ 1 ዓመት ኮይኑ ብምኽንያት ልዑል ዋጋ ነዳድን ጠለብ ብዘን መካይን እናወሰኸ ምምጽኡ ይግለጽ ኣሎ። ማሕበር ቸርቻሮን ንግድን ምጽጋንን ሞተር ሽወደን ዝዓለም ለኸ ሕጽረት ኣካላት መኪና ድሕሪ ኩናት ዩክሬን መሊሱ ከም ዝበኣሰን ዋላ እኳ ዋጋ ኤሌክትሪክ ኣብ ቀረባ እዋን ወሰኽ ከርኢ እንተጸንሐ ዓማዊል ናይ ኤሌክትሪክ መካይን ከም ዝጠልቡ እቲ ማሕበር ሓቢሩ ኣሎ። ኣብ ሽወደንን ዓለም ለኻዊ ዕዳጋን ብዝተረኣየ ናህሪ ዋጋታት ነዳዲ ተኸቲሉ ኣብ ውሽጣዊ ዕዳጋ ሽወደን ዝበዝሑ ዓማዊል ናይ ኤሌክትሪክ ማኪና ንምዕዳግ ኣብ ምጉያይ ከም ዝርከብን እቲ ናይ ትጽቢት ግዜ ከዓ ብኡ መጠን እንዳተናውሐ ከም ዝኸደን ዝተፈላለዩ ቁጠባዊ ጸብጻባት ኣረጋጊጾም ኣለዉ። መበል 17 ሻምፒዮን ቅድድም ብሽክለታ ኣፍሪቃ ትማሊ ሓሙስ 24 መጋቢት ብውድድር ክሮኖሜትር ውልቂ ንኻልኣይ መዓልቱ ቀፂሉ ኣብ ዝወዓለሉ ሃገራዊት ጋንታ ኤርትራ ሕጂ እውን ዓወት ከም ዘይተፈለያ ዝተፈላለዩ ስፖርታዊ ጸብጻባት ኣረጋጊጾም። ጁኒዮር ደቂ ተባዕትዮ ተቐዳደምቲ 14.4 ኪሎ ሜትር ዝርሕቀቱ ውድድር ንምሽፋን ኣብ ዘካይድዎ ውድድር ኣኽሊሉ ኣረፋይነን ዮናስ ተኪአን ቀዳማይን ካልኣይን ብምዃን ብቅደም ተኸተል ወርቅን ብሩርን ሜዳልያታት ከንጠልጥሉ ከለዉ ጁኒዮር ደቂ ኣንስትዮ ብዘሰላሰልኦ ተመሳሳሊ ርሕቀት ዝነበሮ ቅድድም ከዓ ሳሮን ተኽሉ ብደቡብ ኣፍሪካዊት ካይቶን ቶምሰንን ሞሮካዊት ቻኪራ ራጃን ተበሊፃ ሳልሳይ ደረጃ ብመሓዝ ነሓስ መዳልያ ከም ዘንጠልጠለ ክፍለጥ ተኻኢሉ ኣሎ። ሲኒየርን ትሕቲ 23 ዓመት ደቂ ተባዕትዮ ተቐዳደምቲ ኣብ ዘቃንዕዎ 44.4 ኪሎ ሜትር ዝርሕቀቱ ውድድር ሄኖክ ሙሉእ ብርሃን ንደቡብ ኣፍሪቃዊ ጉስታፍ ባሶን ስዒቡ ካልኣይ ብምዃን ብሩር ሜዳልያ ወኒኑ ከም ዘሎ ክፍለጥ ተኻኢሉ ኣሎ። ክሳብ ሕጂ ተኻይዱ ብዘለዉ ውድድራት ኤርትራ 5 ወርቂ 2 ብሩር ነሓስ 1 ነሓስ ሜዳልያ ብምድላብ ንውድድር ሻምፒዮን ኣፍሪቃ ውድድር ብሽክለታ ዓብሊላቶ ከም ትርከብ ዝተፈላለዩ ማዕከናት ዜና ዓለም ገሊጾም ኣለዉ። ዝኸበርኩም ተኸታተልቲ መደብና ንኩሎም ስፖርታውያን ኤርትራውያን ከምኡ እውን ህዝቢ ኤርትራ እንኳዕ ሓጎሰካ በዛ ዓወታት እዚ ብምባል
ንሎም ዘዳለናዮ ናይ ዜና መሰናድኦ በዚ ወዲእና ኣለና ኣብ ዝመጽእ ዘሎ ሶኒ ናይ ዜና ስሩዕ ናይ ዜና መደብ መሰናድኦና ስጋብ ንራኸብ ክፍለየኩም እየ ብሩኽ ቀዳመ ሰንበት ክኾነልኩም እንዳተመነኹ ኣብ ዝመጽእ ዘሎ ሶኒ ስጋብ ንራኸብ ሰላም ድሓንቀኒ እዩ ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደሊሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ